እሺ፣ ንመን ኸትእልሽ ኢኻ ናብ መደብና መጺኻ? ንጓል ሓትነይ። ኣደይ ወላዲተይ እያ። ኣቦይ ንምእላሽ እየ መጺአ እኒኦኹ። ዓርከይ መተዓቢተይ እና ወዲ ሓወቦይ እዩ። ክእልሽ ዝመጻኹ ንወደይ እየ። ንምንታይ ኢኹም ተፈላሊኹም እስኪ ንገሩና? ብዕለት 25 ሽምብራ ሃሉ ኢልና ሰዲድና ንጓትለ ኢላ ከይዳ። ካብኡ ዓዲ ዓረብ ከይዱ ነይሩ፣ 2013 እዩ መፂኡ። ካብኡ ደሃይ የብልናን በቃ። ቅድሚ ኣዴና ሞይታ ዝጥወረና ስለ ዝሰኣነሳ ወፂኣና ንወሲና ካብ ገዛ ወፂኣ እንታብኡ። ናይ እግዚኣብሔር ፍቓድ ኮይኑ ሕዚ ዳግም ተራኺብና ኣለና እሞ ቃለ መሕትት ምስ ተኻየደ ኣብ ከባቢኹም ዘለዉ ሰባት እንታይ ይብሉኹም ነይሮም? ብዙሕ ፈታዊ፣ ብዙሕ ቤተሰብ ተኸታቲልዎ፣ ብቴሌቪዥን ርኢናኩም፣ ከምዚ እናበለ ስልኪ እናደወለና ብዙሕ ስላና እናተጨነቐ ነይሩ ማለት እዩ። ንጓልኽን ደቅኽን ክትእልሻ ዝተጸበኽንኦ ግዜ ብዙሕ ስለ ዝኾነ ቀጥታ ናብ መስመር ኣእቲና ኢና ክነዛርባ። እሺ። Okay, Ganney, how are you? I'm good. How are you? Okay. Today, after a long time, I'm going to your meet with your family. Are you ready? Yes. Okay. One, two. Okay. እስኪ ዝተሰምዐካ ነገር ንገረኒ። ልዕሊ ዓቕምኻ ዝኾነ ስምዒት መግለፂ ክህልወካ ይኽእል እዩ ማለት እዩ። እና ምስ መደብ ደሃይ ተፋሊጥና በዚ ሎማዓንቲ እዚ ምስቶም ደቅና፣ ምስዞም ኣሕዋተይ፣ ደቂ ሓፍተይ ክንራኸብ ክኢልና እዩ። ብጣዕሚ እየ ተሓጒሰ። ብጣዕሚ ደስ ኢልኒ። ኣነ ከም መደብ ደሃይ፣ ልዕሊ እዚ እውን መደብ ደሃይ ለርክዖ ነገር የለይ። እንኳዕ ደስ በለኩም፣ ደስ በለና። ዝኸበርኩም ተመልከትና፣ ሕዚ እውን መደብና እንዳቐጸለ እዩ ዝርከብ። ደሃይ ስድርኦም ስኢኖም ናባና ዝመጹ ኣጋይሽ ኣብ ጎኒ ኣለዉ፣ ናብኣቶም ከሕልፈኩም። እሺ፣ እንኳዕ ደሕና መጻኹም። እስኪ መጀመርያ ስምኩም፣ መጻኹም ቦታ ንገረኒ። ስመይ ባህረ ዘስላሴ ነጋ ይበሃል። ዝመጻእኩሉ ካብ መቐለ ክፍለ ከተማ ዓይደር ጣብያ ዓዲ ሓ። ንመን ክትእልሽ ኢኻ ናብ መደብና መጺእካ? ዛፉ ዘስላሴ ነጋ። እንታይ ኸ እያ? ሓፍተይ። እስኪ ንገረኒ ናብ ድሕሪት ምልስ ኢልካ ብምንታይ ኢኹም ተፈላሊኹም ምስ ዛፉ? ዛፉ ካብ ትወፅእ 5 ዓመታ እያ። 5 ዓመታ ገይራ እኒኣ። ዝወፀትሉ ሓምለ እዩ ነይሩ። 5 ዓመቱ ገይሩ ሓምለ 10፣ ሓምለ 7 እያ ዝወፀትሉ። ዝወፀትሉ ከባቢ ሓምለ እዩ ነይሩ። ካብ ዓዲ ዓፋር ዝበሃል ቦታ ለጉያ። ኣብ ማእኸል ፅርግያስ ሓደ ወዲ መኪና ሒዙ ሽፈር ክመፅእ ከሎ፣ ወይ ከምዚ ዝበለት ቆልዓማ መልክዓ ፀጉራ ከምዚ ዝበለት ሓፍቱ ባህረ ዘስላሴ እያ፣ ጓል መቐለ እኒኣ። ኣብ መንገዲ ምስ ሓንቲ ቆልዓ ዓርካ ኢሉ ሓበሬታ ሂቡና። እዚ ካብዚ ቦታ እሱ ላበይ ሃም ዝኸደት፣ ወይ ላብኡ ድያ ቀፂላ፣ ወይ ላብዚ ድያ ተመሊሳ፣ ወይ ብህይወታ ድያ እኒኣ ኣይንፈልጠይ። ወለዳይ ቤተሰባይ ደ ብናፍቆት፣ ብሃንቀውታ፣ ኣጋጣሚ እና እውን ሽማግለ እያ፣ ኣቦኡ እውን ሽማግለ እዮም። ንሕና ኣበይና ጓልና እናበሉ ጓሓቲ ምሸቲ ላጠየቁና ብጣዕሚ መቕመጢ ኢና ስኢንና እኒኤና። ኸዚ ደሃይ ሓዲኡ ክመፀና ኢና ንደሊ፣ ስኢንና እያለና። ኣቦ ቆልዓ፣ ሓደ ቆልዓ ደሞ ወሊዳ እያ ሓዲጋ። ክንደይ ዓመታ እያ ጣላ ዛፉ? ዕድመኣ ድዩ ዓመታ? ዕድማ። ዕድሜኣ 28 ገይራ እያ። ሓደ ቆልዓ ብዓርከይ ዓርከይ ስኢላ ብደገ ወሊዳ፣ እቲ ቆልዓ ምስናኣ እዩ እኒኦ፣ ዋፂሑ እዩ፣ 9 ዓመቱ ገይሩ ኣሎ እቲ ቆልዓ። ቆልዓ 4 ዓመት እዩ ሓዲጋቶ፣ ኸዚ ኳስ 9 ገይሩ እዩ እቲ ቆልዓ፣ ናብ 9 ተፀጋጊዑ እዩ። ኸዚ ግን ደሃይ ስኢንና ኣለና፣ መላእ ቤተሰባ፣ ያው ዝሮ ዝሮ ኣሕዋታ ኪዳን ዘስላሴ ነጋ በኹሪ፣ ካልኣይ ገረዚሃር ዘስላሴ ነጋ፣ ሳልሳይ ባህረ ዘስላሴ ነጋ፣ ራብዓይ ገብራይ ዘስላሴ ነጋ፣ ሓምሻይ መለቆ ግርማይ ተስፋይ፣ ብጣዕሚ ኣብ ሻቁለት ኣለዉ፣ ይደልይዋ ኣለዉ። ከምኡ እውን መድህን ዘስላሴ ነጋ፣ ከምኡ እውን ፍረ ዘስላሴ ነጋ፣ ከምኡ እውን ህይወት ዘስላሴ ነጋ ኣሕዋታ ክሻብ ሕዚ ኣብ ድልየ ኢና እኒኤና፣ ንደሊ ኣለና። ወለዳ ኸ እኒአው ድዮም ብህይወት? እዋ፣ እኒአው እዮም ብህይወት። ሸምጊሎም እዮም፣ ሽማግለታት እዮም። እና ንግስተ ሰፋ ቢተው ትበሃል። ካብ ዓዲ ኣዝመራ ወረዳ እንደርታ ኮይኑ ተጎጓ ይበሃል። ካብዚ ድያ ወፂኣ? ካበይ እያ? ካብ መቐለ። ካብ መቐለ እያ ካብ ከይዳ? መቐለ እያ ወፂኣ። መቐለ ድያ ትነብር ነይራ? መቐለ እያ ትነብር ነይራ። ክራይ ገለ ነይርዋ፣ ኣቑሑት ፍርጅ ለኣክል ነይርዋ። ኣብዚኣ እቲኣ እንታይ ትበሃል እዩ? ካብ ዓዲ ሓካ ክፍለ ከተማ ዓይደር ጽዒና ከይዳ ከተማ ዳ ቡና 16 ከፊታ ዶ ገለ ተባሂላ ኣብ ሓንቲ መሓዛ ኣባ ኣቕሚጣቶ ገለ እዩ ልበሃል እቲ ንብረት። ደሃይ ንፈልጦ እዩ ንብረቱ ለ። ንዓሳ ደሃይ ንፈልጥ፣ ናይ ንብረታ ደሃይ ለይንፈልጥ እስካዕ ሕዚ። ንሕና ከባቢ ምስ ኸደት ክፍለ ከተማ ዓይደር ዓዲ ሓ እያ ተኻርያ ነይራ፣ ዝኾነ ዳ መስተ ነገር ከፊታ ነይራ። በዓል ሰይ ፍርጅ ገዚአ ሂበያ። ካብኡ ካብ ዓዲ ሓካ ክፍለ ከተማ ዓይደር ጽዒና ቁሒታ 16 ተኻርያ ተቢላ ብራንዳ። እሺ። ቡና ገለ። ቡና ገለ ኣብቲ ብራንዳ ከይደ ተጠየቅኩ። ኣብዚ ነይራ ትሰርሕ ሲ ለዓፋር ድያ ልገለ ላብ ስራሕ ኢና ኢለን ኸይደን። ምስ ክልተ ቆልዑ መሓዙታ ልብል ሓበሬታ ረኸብኩ 16 ከተማ። እሺ። ካብኡ ተቑሑት ኸማመይ ኣቕሚጣቶ ወይ ምስ ሓንቲ መሓዛይ ብሓዲገየ ገለ እያ ልትብል ተባሂሉ ካብኣ ደሃይ ስኢነላ። ተቑሑት እውን ኣበይ ሃም ለቕመጠቶ የለን። ብድሕሪኡ ተጠየቅካ ብኡ ጽንሕ ጽንሕ ኢልና ክንደይ ዓመታ ድዩ? 6 ወርሓ ድዩ? ዋ፣ ሓፍቲ ባህረ ዳ ሃምዚ ኢላ ዓይነታ ጨጉሪ ለምጫጭ ጨጉራ ኣብ ለጉያ ቀሪብና። ካብ ለጉያ ጽዒነ ክመጽእ ከለኹ ሲ ኣብ ማዕደ ርእያ ኣብዚ ጽርግያ ነይራ ምስ ክልተ ርእሳ። ኣዕርኽቲ ነይረን ዓርከይ ዓርከይ ጓላት። እና ብኡ ገይራ ድያ ቀጺላ፣ ላውዚ ድያ ተመሊሳ ካብ ለጉያ፣ ካብቲ ኣይፍለጥ እዩ። ኣይፍለጥ። ድሓር ለለይቲ ኩነታት ስለገጢሙ። ካብኡ ኩነታት ገጢሙ። ድሕሪያ ልክዕ እዛ ኩነታት ትገጢማ በቃ። ናብ ፈላላይ ናይ 6 ወርሒ ድያ እዛ ኩነታት ትገጥም፣ እወ። ናይ ዓመት ድያ እምበይ፣ ክልዮ ኩነታት እዩ ገጢሙ። እወ፣ ኸዚ ተሓሚ መስለኒ፣ እቲ ኮረና ወደ ስራሕ ጠጠው ኣቢሉ ነይሩ፣ እቲ ኮረና ኩሉ ነገር ተዓጻጽዩ ነይሩ። ብኡ ንእሽተይ ናይ ኢኮኖሚ ችግር ገጢምዋ ተሸንፍ ምናምን ምናምን ለ ኮይና ክኾን ናብ ዓዲ ዓፋር ኸይዳ ልበሃል ማለት እዩ። ብድሕሪኡ ምንም እዚ 5 ዓመት ምንም ዓይነት ነገር ሰሚዕኩም ኣይትፈልጡ። ንፈልጥ። እሱ። ንፈልጥ። መታወቂያ ኣለዋ እዩ። ጓል መቐለ፣ ኣብ መቐለ ኣብ ዓዲ ሽምድሕን ዝወፀ። ኣብ ዓዲ ሽምድሕን ኣብዚ ክፍለ ከተማ ዓይደር ሓወልቲ ኣብዛ እኒኤና እያ ዝወፀ መታወቂያ ኣለዋ። ሒዛቶ እያ ትዘር ነይራ ቦርሳ ገለ፣ ኸዚ ምስኣ ይህሉ ድዩ? በቃ ማለት ናይ ሞት ሓበሬታ ለብኡ ዶ ይመፀና ገለ ልበሃል ተስፋ በቃ ቃቢፅና ኢና። ኸዚ ብቶ መታወቂያ ሪኦም ንሰ ይነግሩና እንድዮም ገለ ልበሃል ሓሳብ ነይርና። እስካ ሕዚ ግን ደሃይ ልመፀና ነገር የለ፣ ሞት እውን ኣይንፈልጢ፣ ደሃይ እውን ኣይንፈልጢ። ምንታ ውለድ ኣይትብሊ፣ ደሓን ቦቕቧቕ እያ ነይራ። እንታይ ምዃኑ ሕዚ ግን በቃ ዝረዝሮ። ዝረዝሮ ኣነ ልምፀኒ። እዛ ቆልዓ ምሳና እውን ትነብር ነይራ። ዝኾነ ስራሕ ከፊታ፣ ኣብዚ ስራሕ ምኽፋት ግን ኣይጠዓመይ ካብቲ ሓደ ላፍቲ ሓደ እያ ለቀያየረት። መጨረሻ ዝኸፈተትሉ ግን 16 ቀበሌ እዩ። ንእሽተን ገዛ ኮይና እታ ተኻኸራየታ፣ መብዛሕትኡ ግን ኣብ ብራንዳ እዩ ቱ ትሰርሐሉ። ሕዚ ላ ስራሕ ዝሃለወት ግን ክልተ ኣዕርኽቲ ነይረን፣ ኣተን ክልተ ኣዕርኽቲ ምስቱ ለይጠዓመን ተታሒዘን ዓዲ ዓፋር ኸይደን። ንሕና ላበይ ኸይዳ ኣላ ኣልና ገና እዩ፣ ገና ወርሒ 2 ወርሒ እኳ ሰይገበረት ክንሪኦ እቲ ቦታኣ ገለ ላበልና ኣለሃለና ኣቋሪፃቶ ኸይዳ። ኣብቲ ገዛ እዩ ተኣሽጉ እቲ ንብረታ ድማ። ዳመን ገዛ እዩ፣ ሓሚለለ ገዛ እዩ፣ ይረአናዮ ንፈልጠይ። ተኸታተል እዩ፣ ታይ ሰዓት ተኻርያ፣ ታይ ሰዓት ሃምለ ኸደቶ እዩ። ድሓር ትጨንቀና ግን ላብ ለይ ኸድናዮ የለይ። ላብ ለይ ኸድናዮ። ካብኡ ግን እቲ ልበሃል ናይ ሕዚ ሽፈር ይመላለስ እዩ ዓፋር። ዋ፣ ሓፍትኻ ትም ደኣ ኣብዚ ቦታ እዚ ኮሪ እያ እየ ኢልና። መጨረሻ ድማ ሕና ጨኒቕና ላብ ምንታይ ንኸድ? ላብዞም ፈለጥቲ ልበሃል። ጭንቂ ለይገብሮ ይብሊ። ኸይድና። 16 ቀበሌ ንብረታ ኣብ ንእሽተን ገዛ ተኣሽገን እኒአዋ፣ ምስ ፍርጃ ምስ ገለኣ። ሰለስተ ርእሳ ኮይና ግን ለዓፋር ኸይዳ። ኣብ ዓፋር ኸ ታይ ትገብርላ? ሓደ ዓብዪ ድንኳን ለለዎ ቀይሕ ብርቱዕ ስብኣይ ኣብኡ ተቖጺራ እያ ትሰርሕላ ኢልና። ምስታ ናቱ ወዲ ናይ ሽፈር ተመሳሲለን ክልቲኤን። ብድሕሪኡ ስልኪ ገለ ገለ ተዋፈርና የለይ። እሳ ግን ስልክኹም ትፈልጦ እያ? ትፈልጦ። ብደንብ ገይራ። ዋላ ድሕሪ ኩነታትስ ትድውል ትኽእል ነይራ ማለት እዩ። እዋ። ምናልባት ብቃላ ትፈልጦ ዶ ትኾን? ትፈልጦ እያ። ትፈልጦ እያ። ስልኩ እሳ ራእሳን እያ፣ 10ይ ክፍሊ እያ። 10ይ ክፍሊ ዝተምሃረት ቆልዓ ብደንብ ዳሕና እያ። እንደገና ድማ ታይ ሃምሊ ዓዘማ እምበር ርህርህቲ፣ ሓፎታዊት፣ ከምታ ቆልዓ እሳ ፍልይ ዝበለት ኣይኮነት። ለሓዘታ እኳ ሰብ ጅቡኣሲ ወይ ቦርሳ ኣለላታ፣ ንኹሉ እያ ዘርዚራ ልትህብ፣ ንኹሉ እያ ልተካፍል። ብቻ ከመይ ሃይም ዝኾነት እንዲያ ኸዚ። እና ወለዳ ብጣዕሚ ተሻቐሎም። ኣብ ርእሲ መሬት ዝሃለወት ሳመ ገይራ እያ እስካ እዚ ሕዚ ኢሎም። ሕና ድማ ናዮም ውላድ ስለ ዝኾንና፣ እዋ። ምኽንያቱ ሕና ኣብ ርእሲ መሬት ኮይንና፣ ስታይ ኢና ኮይንና? እንታይ ኢና ለይንኸድ? ልብል ሓሳብ። ካብኡ ኣብ መንጎ እዚ ምስ መጸ ግን ብጣዕሚ ደስ ኢልና። ሕዚ ግዜኡ ደኣ ንውሕ ይበል እምበር፣ መኣዚ ንጽዋዕ ንኾን፣ መኣዚ ይድወለና ይኾን፣ ግን ብተስፋ ኢና እናተጸበናኩም ንዓኹም። እወ፣ ታራ ወረፋ ብዙሕ ላበዝሐ። ትንሰምዕ ተለና እገለ ተጋንያ፣ እገለ ተጋንዩ ምስ ሓደ ምስ ሓደ ትበሃል ተሎ፣ ንሕና እውን ፅባሕ በሃልቲ ኢና። ተስፋ ናይ ቆረፅና። ከምዚ ዝተባሃለ ክልተ ኣቕሽቲ እዮም፣ ሃይማኖተኛታት እዮም፣ ኣብ ቤተክርስትያን እዮም ጸሎት ዝገበሩ። ስለዚ እዞም ሰባት እዚኣቶም በቃ ቀትሪ ለይቲ ኣብታ ቤተክርስትያን ላንከላለዉ እዮም። ካብቶም 12 ዝተወለዱ መበል 12 ንሳ እያ። ሕሰብ እንግዲህ። ሕሰብ። ናያ ጥራሕ በዚሕዎም። እቲ ሻቕሎት ናያ ጥራሕ። እቶም ለለወ ይርኢ ጥራሕ ናያ። ስለዚ ውላድ ስለ ዝኾነ ከምዚ እዩ። ውሉድ ከቢድ እዩ። እና እተን ንሕና ከምኡ ለበለና፣ ያው መጀመርያ ጠቒስዎ እዩ። ኣሕዋታ ልዕለይ ጎለ ብዙሓት እኒአው። ደስ በሃሊ ካብ ወዲ ካብ ወለደ ጓላት ወሊዶም እዮም። እዞም ሰባት ግን ሻቐሎም ግን ሕልምን ትፍታፎም ግን እዞም ሰባት እዚኣቶም ናያና ናያ ጥራሕ እዩ። ሕዚ ናቱ ቤተሰብ እኳ ይፅናሕ፣ ናቱ ውላዳ እታ ኮይና ለይረአየት ኢና ንብለ ንሕና። ናቱ ውላዳ እታ ኮይና ለይረአየት። ሕዚ ጥርጣሬና ግን እንታይ እዩ? ውጭ ዶ ከይዳ ትኾን ንብል። ውጭ ተልትኸድላ ዓቕሊ ይህባይ። ኣብ ዓፈር ኮይና እማ ከመይ ገይራ ዓቕሊ ይህብዋ በሃልቲ ኢና። ስለዚ እዚ ወዲ እዚ ግን ንሕና ብጣዕሚ ኣብ ሻቕሎትና ኣብ ሓሳብ ኣብ ጭንቂ ኢና እኒአና። ኣብ በሃልቲ ኢና ንሕና። ብጣዕሚ መጨናይ፣ ብጣዕሚ 5 ዓመት ሙሉእ ብለይ ምንም ዓይነት ድሃይ እሞ ንእሽተይ እኳ ከይኮን ብቑዕቲ ዝወለደት እኖ ዝኾነት ሰብ ስለ ዝኾነት ንእሽተይ ይኸብድ እዩ። ኩሉ ግን ምና ፈጣሪ ስራሕ እዩ። መጨረሻ ተሕልፍላ መልእኽቲ ተሃልዩ፣ እዚ ዕድል እዚ እንድሕር ኣግኒኹም ተሕልፍላ እቲ ናፍቆትኩም እቲ ሻቕሎት ዕድል ክህበኩም። ፅቡቕ እዩ። ምኽንያቱ ናፍቆትና ወሰን የብሉ እዩ። ምኽንያቱ ውላድ ለኣክል፣ ሓው ለኣክል ጠፊእካ፣ ሓደ ንእሽተን እንስሳ ጠፊእካ እኳ ሰይትድቅስ እዩ፣ ኣየደቅሰካ። ስለዚ ኣብዛ ቆልዓ እዚኣ ለለኒ ሓሳቢ ሻቕሎት ግን ወሰን የብልናይ። ግን ሕዚ እውን ገና ጓሓት እዩ እኒኦ፣ ኣይመሸየ። ኣብ ርእሲ መሬት ተልያ እዛ ቆልዓ እዚኣ ኣኒኦኹ እየ። ብዙ ስርዓት እዚ፣ ብዙ ሓሳብ እዚ፣ ወይ ድማ ብዙ ዝነበረ ኩነታት ዝኾነ እዩ ከምዚ ገይርኒ እምበር፣ ኣለኹ እየ፣ እኒኦኹልኩም እየ ተልትብለና፣ ንሕና ወሰንና እንዳውተ ነገር የለይ። ሙሉእ እንትን እኒአና። ግን ንምንታይ ዓቕሊ ከም ዝገበረት ግን ንሕና ንባዕልና እንትን እዩ። ስለዚ ዛፉ ዘስላሴ፣ ሓደራኺ፣ ሓሞኺ፣ ምእንተ ውላድኺ በሃልቲ ኢና ንሕና። ምእንተ ወለድኺ፣ ምእንተ ኣሕዋትኺ። ዝወለደ ሰብ ሃምኦ ይብሊ። ናይ ኣሕዋትኺ ናይ ወለድኺ እኳ ተቓረየ፣ ናቲ ውላድኺ እኳ። ልምንታይ? 9 ዓመት ገይሩ እዩ እቲ ቆልዓ። እስካዕ እዚስ ልምንታይ? ታ ኮንኺ ዓቕሊ ገይርኺ? ታይ ጠፊእኪ? ታይ ስኢንኺ? ሙሉእ ለይጎደል ንሕግዝ እኒአና። ደሃይ ኣስምዕና፣ መፂኺ ኣብ ዓድኺ እትሰርሕሉ ሙሉእ ለይጎደል ንኸፍል፣ ወጪ ንገብር። ብቻ ናይኸ ደሃይ ኣብ ለለኹሉ ጥራሕ ኣስምዕና በሃልቲ ኢና ንሕና። ሙሉእ ለይጎደል ናይዚ ኩሉ ሰብ ኢና ኣነ ልናገር ኣለኹ። ካብዚ ቅፅል ኣቢለ ኣባኻትም ለለና ምስገና፣ ኣባኻትም ለለና ምስ ህዝቢ ልተራኽብዎ ግን ብጣዕሚ፣ ብጣዕሚ፣ ብጣዕሚ ኣብ ውላድኻትም ርኸቡ፣ ኣብ ቤተሰብኩም ርኸቡ ኢና ንብል። ኣሜን። ብትኽክል። ኣሜን። ምኽንያቱ ልተጨነቐ፣ ልተፀበበ፣ ህንደ ኢኹም ተደሰቱ ኣለኹም፣ ህንደ ኢኹም፣ መቐደማይ እዛ ናይ ሃገር ሰላም ቆልዓ ርኢናያ። ብጣዕሚ ሃም ኢልካ ከም ዝተናገርክዮ ብጣዕሚ ኣነ ተደሲተ። ልኹሉ ግን ሃምኡ ይጎረሉ። ኣሜን። ልኹሉ። ኣሜን ይጎረሉ። እወ። ኣብዚ ሃገረ ሰላም ድያ ርሒቓት ክላላ ዘን ሰበይቲ ትናገራ ተለዋ ኣነ ብጣዕሚ እየ ርእየ። እና ዝሮ ዝሮ ግን ኣባኻትኩም ለለና ኣሕዋተየ፣ ሙሉእ ለይጎደለ ትሕብር እኒአኩም፣ ሙሉእ ለይጎደለ ክንክን እኒአኩም፣ ሙሉእ ለይጎደለ ጥያቄ ኩሉ ካብ እስካብ ኢኹም ተዋፍርዎ ኣለኹም። ብጣዕሚ ኢና ነመስግን። የቐንየልና እየ። ብጣዕሚ እየ ለመስግን። ብፅቡቕ የጋንየና። ኣሜን። እስኻ ለሃሞም ተሕልፎ መልእኽቲ ተሃሊካ፣ ለዓለ ትብላ ነገር ተሃሊካ፣ ዕድል ክህበካ። ኣይ፣ ኣነ ልብሎማ ተጎሊፁ እንድዩ ምግላፅ ተጎሊፁ እዩ። ሓደራኺ፣ እነኸ ንቢዕኺ፣ ኣሕዋትኸ ንቢዕኺ። ንሕና ደቂ ኣንስትዮ ለይኮንና ብጣዕሚ እየ ንነብዕ ኣነ። እየኽእለለይ፣ ኸዚ እኳስ ይነብዕ ኣለኹ፣ ባዕለይ ይፈልጥ ኣለኹ፣ እቲ ውሽጢ ከብደይ። ኣንቢዕኽና ኣብ ርእሲ መሬት ተሊኽስ ኣቤት በልና እየ ልብል። በቃ ኣቤት በልና፣ ልኽፈል ንኸፍል። ሰብ ተስፋ ኢና ዋጋ። ልበልኽዮስ ጠይቕና፣ በቃ ኣቤት በልና እየ ልብል ኣነ። ዝሮ ዝሮ ካልእ ልሕልፎ የለይ። ኣቤት በልና በቃ። እነኸ ንቢዕኺ፣ ኣቦኸ ንቢዕኺ፣ ሽማግለታት ሰባት ኣብ ርእሲ መሬት ልሃለውስ ኣቤት በልዮም በሃሊ እየ በቃ። ኣይዞኻ። ቀጻሊ ትንጋነ ተለና እግዚኣብሄር ተይሉ ምስኣ ምስ ውሉዳ ትጋነየሉ ግዜ ይግበረላ። ለኣኻትኩምለ ምስ ሓፍትኹም ትጋነ ይግበርኩም። ኣሜን። ብጣዕሚ ለመስግን። ኣሜን። ኣሜን። ዝኸበርኩም ተመልከትና ናይ ዛፉ ወይ ለለ ፋና ታሪክ ተኸታቲልና ኢና ተመሊስና ዘለና። ዛፉ ያው ቅድሚ 5 ዓመት ናብ ዓፋር ከባቢ ሃም ዝተረእየት እዩ እቲ ለሎ መረዳእታ። ብድሕሪኡ ግን ለሎ ደሃይ የለይ እሞ ዛፉ እንድሕር ዳ እዚ መልእኽቲ ዝበፅሕኪ ወይ ለለ ንዛፉ ለለትሉ ቦታ እትፈልጡ ተመልከትና ደሃዩ ተደሃዩና እናበልና ናይ ሎማዓንቲ መደብና ነዚ ይመስል ነይሩ። ነዚ መደብ እዚ ንክንቐርፅ ዝተሓባበረና ሆቴል ካራሜል ሕዚ እውን ካብ ልቢ እንዳመስገና ቀጻሊ ሰሙን ብኻሊእ ጋሻን ብኻሊእ ትሕዝቶን ክሳብ ንራኸብ ሰናይ ግዜ። እሺ፣ ንመን ኸትእልሽ ኢኻ ናብ መደብና መፂኻ? ንጓል ሓትነይ። ኣደይ ወላዲተይ እያ። ኣቦይ ልምእላሽ እየ መፂአ እኒአኹ። ዓርከይ መተዓቢተይ እና ወዲ ሓወቦይ እዩ። ክእልሽ ዝመፃኹ ወደይ እያ። ንምንታይ ኢኹም ተፈላሊኹም እስኪ ንገሩና? ብዕለት 25 ሽምራ ሃልው ኢልና ሰዲድና ንጓትለ ኢላ ከይዳ። ካብ ዓዲ ዓረብ ከይዱ ነይሩ፣ 2013 እዩ መፂኡ። ካብኡ ደሃይ የብልናን በቃ። ቅድሚ ኣዴና ሞይታ ዝጠወረና ስለ ዝሰኣነሳ ወፂኣና ንወሲና ካብ ገዛ ወፂኣ እንታውት። ናይ እግዚኣብሔር ፍቃድ ኮይኑ ሕዚ ዳግም ተራኺብና ኣለና እሞ ቃለ መሕትት ምስ ተኻየደ ኣብ ከባቢኹም ዘለዉ ሰባት እንታይ ይብልኹም ነይሮም? ብዙሕ ፈታዊ፣ ብዙሕ ቤተሰብ ተኸታቲልዎ ብቴሌቪዥን ርኢናኩም፣ ከምዚ እናበለ ስልኪ እናደወለና ብዙሕ ስላና እናተጨነቐ ነይሩ ማለት እዩ። ንጓልኽን ደቅኽን ክትእልሻ ዝተፀበኹን ግዜ ብዙሕ ስለ ዝኾነ ቀጥታ ናብ መስመር እቲና ኢና ክነዛርባ። እሺ። Okay, Ganney, how are you? I'm good. How are you? Okay. Today, after a long time, I'm going to your meet with your family. Are you ready? Yes. Okay. One, two. Okay. እስኪ ዝተሰምዐካ ነገር ንገረኒ። ልዕሊ ዓቕምኻ ዝኾነ ስምዒት መግለፂ ክትህልወካ ይኽእል እዩ ማለት እዩ። እና ምስ መደብ ደሃይ ተፋሊጥና በዚ ሎማዓንቲ እዚ ምስቶም ደቅና ምስዞም ኣሕዋተይ ደቂ ሓፍተይ ክንራኸብ ክኢልና እዩ። ብጣዕሚ እየ ተሓጒሰ። ብጣዕሚ ደስ ኢልኒ። ኣነ ከም መደብ ደሃይ፣ ልዕሊ እዚ እውን መደብ ደሃይ ለርክዖ ነገር የለ። እንኳዕ ደስ በለኩም፣ ደስ በለና።